የለሪ ትግራዋይ ዝሞተ ሓሚሙ የለሚ ትግራዋይ ዝሞተ ሓሚሙ እንትርፉ ግብኡ ፈፂሙ ጃሙ በዘይ ገለ የልቦን ድሰንከለ ንስኻ ውፃዕና ግንኣቱ ዓድናስናትና እያተኻ መሰረቱ እናበልዎ ንምቢሎ ራጢቱ ሓቆም እዮምኩ ስንክሎ ክሞቱ ሓቀሎም ስንክሎ ክሞቱ ኣብ ዝኾነ ቦታ ዘለኻ ትግራዋይ በርትዐ ተባራታዕ ንትግራይ ንምሕዋይ ከይብሉኻ እንታዋይ ዓድዋ ተወሊደ ንኣስመራ ዓብ እየ ግና ትግራዋይ ኣብ ዓለም ዘትረፈት ናዳ ኣደ ታሪኽ ናይ ኩለን ዝያዳ ኣብ ማኸል ፍቓዳ ዘቖመት ሓወልቲ ኣኽሱም ዓደይ ኣደዞም ዓበይቲ